سلام تعنا هاللي كم يتعلو كم يتصنحوا أنا لما عند فيديونا مع وزارة سيزي أو محارة ميديا أزار تغيرهم زعل فيديوهات غيبة حزلكم متعني أخو كاتم حدد ما لو من بصركم بسرات زبطات إيرتران تقرين ناستات 3 عامات كسمعة هنك أو زبلا بالسرات إنه بالسراتي بوقعي بعلي شعبيان ويانا تعارقهم لو مدى يجمر صباح زبها الكوينات النهي أو قرن أفريقيا أبي أحمد كمتات مال زول قوات أخوينات نتجمروا قالوت كبابتات زحاش عدل اللون تقراي ونحوسو يتبقى تبهالجن أو 10 تغل تاخذ سنة أدخل كسب دمستفو عيبو الحجي او شعبيان ويانا تعارقو من فرقاني شمقلنا تلاخو من قصي إثيوبيا نجيزيا ممحدار تقرين حوحاتن علا بزغنا مقدي نفان ممشعبيا نخقامو بملاشو نما معراب تقرين خملز حتى شمقلنا كم تجمرات سمعو زياتهم كالوتن نايز على تزي كالوت حدش تحوريتات بحرب مخان كنرينا سناي مكتتا إنوس دك عبيتين القناة زي حدش لونكم ساعات لايك شير سبسكرايب لاقولكم جمروه نغطس إيش ماركس فتوات تهاتتلتي كرمي نفتهلون عزار الروزل زعبا كرمي مخدنا بزلمو على تزي عول سيد حوحات شعبيان بقلي أركفت سيمهم اندابلنا يركب إذا قد يزيد ما بتعمي دزبل حبريتا أي كرمي نفت عول سيد زبسرنا قد كرمي مخدنا حدا نتوتاتن هلو كونتات تقراين إرتران إثيوبيان اندارعنا خنكيدينا إذا قد يزيد ما أمج رشا نكاتتلو انتخول بزلمو على تزدما كم اتو مدب غيره مريص اي زلخو ابز حلفه غبصي ني ايثيوبيا حدش سمم دبدابي ليخا اتي غبصي زلاخوتو دبدابي دما ايثيوبيا اب غداي اباي اندحردات تتسمامعا غبص دما اب غداي قيح بحري اخول زخونه حجز كم تحجزا ني ايثيوبيا قالعاتات لا خبال ابز خلت سلسته معلتات بروباغندا ايثيوبيا انداتنزح قنيو نسمعوا سقبل زي كاله خا اول سيد بزلمو على تزي اتي حقي اندادرغخو يركب شمباركس فتوات تخاتتلتي استي قدم قلمانا فيديو ستخطتيلنا نملس لنكنا خلا حصوت كفنو اغنينا الله سرعات بلصقنا اثيوبيا بغداي هداس يقدب اباي كتتعصاصف انتخيلا افدق بحر خطو باز بالزرباي ግብጽ ነዚህ በዕል ነጽጋቶላ ወጋው ማዕከን ዜና ማዕከላዊ መብራቅ ሚድል ኢስት ኒውስ ኤጀንሲ ነቲ አብዝቀነ ዝብ ሰፊሕ ጋዋ ሕዝቀነ ዜና ማለት ግብጽን ሕቶ አፍደገ ባህሪ ኢትዮጵያ ትምልስ ከማ አምሳያ ናይዝ ድማ ኢትዮጵያ በሐጽ በአባይ ዘለዋ መርገጽ ክትቀየር ዝብል ሓበሬታ እዛ ሓበሬታ መሰረት ከም ዘይብሉን ዝኾነ ጭብጢ ነዘረጋግጽ ከም ዘይለን በወግዕ ተሓቢሩሎ ግብጽ ኣብ ጉዳይ ሐጽ በአባይ ዘለዋ መርገጽ ከም ዘይቀየር ኣብዞም ስዕቡ ነጥብታት ከም ተሰማማዕ ተነጺሩሎ حاده متكلات اهغراو حقي بطبق مخبار كلته نخلو بحاده وغن زوسد سغومتات بصنوع منصق سلسته اب لعلت استمسرته بتصحيت ماي غبص زخونه يكون غدات ناي مكلخال قديتا اربعه محلاو كل مداو مسلات تحتو تهاجرات بمسرت اهغراو حقاو قرصتات زبليو اب غداي قيح بحري اتمنشي محدران دحنتن قيح بحري نايتن اب جماجم بحر زركبا غزاتاتو طراي مخانو يو اسميرلو زخونه ناي دغوغن نقيح بحر زملكت زخونه يكون مدلاوات مرددا وي زوباو صدتاو مدحان ابزبل امر كوافر كم زي فقدلو اتمنشي اصنيعو غليصو علامه نايتي زغنه زيناو بروباغاندا نصوري نتي امونغو ايرتران غبصن زلو زمدنا نمزراغ زعلمه ينيرو درون ابالات ميديا سرعات بلصغنا نزناي حسوت زينا قابلو مقنايوم حديث زينا يكونن ملس ايرتران غبصن غن نصوري حجون عدي وعلو بزعبازي يفتوات تخطتلتي ات فيديو نتخطتلكم يمثل نيرو منغست بلصقنا مورادن حاسوت زخونه حبريتا ناب حزبታት موزع زتلمد علتاو تغوارو خوينو يركب اذا خنول تلنا دما منغست بلصقنا يحسو زيكون حبريتا ناب حزبታት يوزع اول سعد كعبا انصارو اغري منغست بلصقنا انداخده ازي منغست بلصقنا زحاسو محاسوتات نهزب تግራይ نهزي ارتران ات حقي انداوص يركب اوز حس ساعات مالتي از غداي زريكا دما اول سعد اوزي منغست بلصقنا زسرحم زلو سراحتታት كندينا انقفات كوينخم زلو اندارعنا نركب مالتو ون اول سعد سرحم زلو سراحتታት قليل كم زيكون منغست بلصقنا زحاسو محاسوتات دما بغلصي انداوص يركب شماركس فتوات تخاتتلتي از خبرنا استي نافزوصل فيديو نسغا قصيلنا نرخو فيديو خا بتماساسالي منغست بلصقنا حدش زخونه شمغلنا نا غزياو محدار تግራይ نا حوحاتن انداسدد يركب منغست بلصقنا ازي انصالالي زلو دبنا خوينات كندينا ياسغيو خم زلو بز غداي زي خنغنزب نخل استي قدم قلمالنا تفيديو تخاتتلنا نملس
ሽምግልና ተላይኹ መንግስቲ ኢትዮጵያ ንጊዜያዊ ምምሕዳር ትግራይን ሕወሓትን ዕላ ብዝኾነ መገዲ ንፋኖ ሻዕብያ ንክቃወሙ በምላሹ ድማ ምዕራብ ትግራይ ናብ ትግራይ ንክምለስ ዝሓትት ሽምግልና ከም ተጀመረ ተሰሚዑ። እዋናውን ትኩስን ሓበሬታ ኣብ ሰዓቱ ንምርካብ ፈለው ሪፖስት ላይክ ሼር ግበርታ። እዚ ሽምግልና ዝመፀ ድማ ቤት ምክሪ ፌደሬሽን ዝወሰነ ውሳነ ብተጋሩን ልሂቃን ኣምሓሩን ድሕሪ ዝርኣየ ምሕዝነት ዝመፀ እዩ ተባሂሉ እዩ። እቲ ሽምግልና ብሰብ ሃፍቲ እናተግበረ ከም ዘሎ ድሕሪ ምግላፅ ነዚ ዝመርሕ ድማ ድሕንነት መከላከያ ኢትዮጵያ እዩ ተባሂሉ እዩ። ክልተ ኣምሓሩን ብርክት ዝበሉ ናይ ኦሮሞ ተወለድቲ ሰብ ሃፍትን በፅሑፍን ብስልክን ንክሸማገሉ መልእኽቲ ዘቕርቡ እንትኾን መንግስቲ ኢትዮጵያ ንትግራይ ዘቕርቡ ቅድመ ኩነት እውን ዝሓትት እዩ ተባሂሉ እዩ። በዚ መሰረት ድማ ውሳነ ቤት ምክሪ ፌደሬሽን መንግስቲ ኢትዮጵያ ክሰኻኸል ክገብርን ግዝኣት ትግራይ ቅድሚ ጦርነት ናብ ዝነበሮ ክምለስ ከም ዝገበር ተሓቢሩ እዩ። ብወገን ትግራይ ድማ ንብልፅግና መውጋኢ ስሕተት እዩ ነይሩ ክብል ንኤርትራ ንፋኖን ይሰርሕ ከም ዝነበረ ድማ ብዕላው ክቃወሙን እዚ ድማ ጥሕሰት ሕገ መንግስቲ ክብልን ዝብሉን እዮም። እዚ ውሳነ ክውስን መንግስቲ ኢትዮጵያ ዝገበሮ ድማ ቅድመ ምድላው ጦርነት ኣብ ዝገብረሉ እዋን ዝገበረኽዎ ናይ ጦርነት ምድላው እኹል ኣይኮነን፣ ምውሃድ ሰራዊተይ ኣዕጋባ ኣይኮነን ብምባል ፀላተይ ካብ ዝብሎም ወገናት ቀዲሞ መጥቃዕቲ ከይፍፀመሉ ግዜ ንምግዛእ ዝተገበረ ከም ዝኾነ እዩ። እቶም ሽማግለ ድማ ነዚ ንምፍፃም ናብ ትግራይ ከይተጓዓዙ በስልክን ብፅሑፍን ዘቕርብዎ ዘለዉ ምሕፅንታ ድማ ንሰራዊት ትግራይ ከም ዝኾነ እዩ ፀብፃብ ኢትዮ ፎረም ዘመላኽት። የፍትዋ ተኸታተልቲ እቲ ቪድዮ ነተኸታተልኩም ይመስል መንግስቲ ብልፅግና ኣብዚ ሕዚ ሰዓት ናብ ጊዜያዊ ምምሕዳር ትግራይን ናብ ሕወሓትን ሓድሽ ዝኾነ ስምምዕ እንዳቐረበ ይርከብ ማለት እውን ሽምግልና እንዳለኣኸ ይርከብ። ሕወሓት ወይ ከዓ ጊዜያዊ ምምሕዳር ትግራይ ንሻዕብያ ወይ ከዓ ንፋኖ ንክቃወሙ ሓድሽ ዝኾነ መልእኽቲ እንዳመሓላለፈ ይርከብ። እዚ ጽምዶ ትግራይን ኤርትራን ፋኖን ንመንግስቲ ብልፅግና ክንደየናይ ሻቅሎት ኮይኑዎ ከም ዘሎ በዚ ቪድዮ እዚ ክንግንዘብ ንኽእል ማለት እውን ኣብዚ ሓለፈ ንትግራይ ዘይከኣላ ትግራይ በይና ንብዙሓት ሃገራት ቀጥቀጥ ከም ዘበለት ዝርሳዕ ጉዳይ ኣይኮነን። ኣብዚ ሰዓት ከዓ ትግራይ ምስ ኩለን ሃገራት እንድሕርዳ ፀሚዳ ኣይኮነን ዶ ተዋጊእ ክስዕራ ብሓሳብ እውን ክስዕራ ኣይክእልን ኣብ ዝብል ሓሳብ እዩ ተተኺሉ ዝርከብ። የፍትዋ ተኸታተልቲ ከምቲ ዝፍለጥ ኣብዚ ሓለፈ ትግራይ ብዙሓት ወረርቲ ትግራይ ከም ትግራይ ክትፀንት ኣለዋ ዝብሉ ሓይልታት ከም ዝመፁ ዝርሳዕ ጉዳይ ኣይኮነን። ነስዒው ከዓ ትግራይ ብዙሓት ዓመታት ለሚንያ ግደፉ ኢላ ኣይንገድፍን ምሰልዋዮ ድማ ዓፀፋዊ ግብረ መልሲ ብምሃብ ዝተዓደሰ ኮምብልሻን ካልኦት ዓድታት ሓሊፋ ብምኻድ ሓይላን ፅንዕነታን ጅግንነታን ሓድነታን ኣሪኣ ትርከብ። የፍትዋ ተኸታተልቲ እዚ ዝፈልጥ መንግስቲ ብልፅግና ድማ ኣብዚ ሕዚ ሰዓት ለመና ዝመስል ሓድሽ ሽምግልና እንዳሰደደ ይርከብ። ነዚ ጉዳይ እዚ ድማ ኣብ ወልሲዕት ተሪር ዝኾነ ግብረ መልሲ ክህበሉ እዩ ዝብል ሓሳብ እውን እኒሄኒ። እስቲ እዚ ካብርኣና ናብቲ ዝቕፅል ቪድዮ ንስገር። እሽምባርከስ ፍትዋ ተኸታተልቲ ቀፂልና ንርኾ ቪድዮ ከዓ ሓይለ ደደቢት በዝለው ምዕለት እዚ ብዛዕባ እዚ ኣንፀላሊ ዘሎ ደበና ኩናት ሓደሽቲ መብርህታትን ሓደሽቲ ሓበሬታታትን እንዳወዘዐ ይርከብ። እስቲ ከም ሰብ ተኸታቲልና ንመለስ። ሎሙ ደ ይጅመር ፅባሕ ዝበሃል ኩናት እኒሄ ኣብ ቀርኒ ኣፍሪካ። ኣብይ ኣሕመድ ከምታት ማል ዝበልክዋ እታ ኩናት እንተጀሚርዋ ካልኦት ከባብታት ዝሓሸ ዕድል ኣለዎን ትግራይ እውን ሓዊሱ ኢትዮጵያ ትበሃል ግን ኣብ 12 ክትስንጠቕ ትኽእል እያ። ክጅምሮ ከም ምዃኑ ይዳሎ ከም ዘሎ ትማል ዘቕረብናዮ ዜና እኹል እዩ። ክተት ንሰሜን ሁሉም ነገር ወደ ጦር ግንባር ይብሎ ከም ዝነበረ መንግስቱ ሁሉም ነገር ወደ ጦር ግንባር ይብሎ ኣሎ። ክልላት ብፍሉይ ሓይሊ ብፌደራል ፖሊስ ብፖሊሰንን ብምልሻን ክሕለዋ ኣለወን። ኣብ ክልላት ዘሎ ናይ ፀጥታ ሽግር ኣብኡ ዘለው ናይ ናፅነት ግንባራት እዚኣቶም ቦቲ ናይቲ ክልል ናይ ፀጥታ ሓይሊ ጥራሕ ክሕሉ ኣለዎ። ኣብ ዝኾነ ይኹን ክልል ናይ ኢትዮጵያ ዘሎ መከላከያ ናብ ሰሜን ይዝመት ይብል ኣሎ ይወፍር ኣሎ። ሕዚ ንሕና ናህና ኩናትን ናይ ኢራንን እስራኤልን ኩናትን ሓደ ይኮነን። ኣብኡ እናሃለኹ ቅድሚ ምርስዐይ ኣብ እስራኤል ይኹን ኣብ ኢራን ይኹን ኣብ ዝኾነ ይኹን ከባቢ ዘለኹም ተጋሩ ኣሜሪካ እውን ዓለም ናብ ሓደጋ እያ እንዳምርሐት ትኸድ። እንተነኣሰ ሓመድ ዓድኻ እውን ትስእነሉ ግዜ ክመፅእ ይመስል ዓድና ምልማዕ ዓድና ምዕባይ ዓድና ምቕያር እታ እንኮ ንሕና ክንገብራ ዘለና ጉዳይ ኮይና ትረኣየኒ። በዓል ሃፍቲ ኮንካ ኣብ ዝኾነ ዓዲ ምንባር ይከኣል እዩ። እስራኤል ነበርካ ኣብ ካሊእ ነበርካ ኩናት ኣላ፣ ፀገም ኣሎ፣ ሽግር ኣሎ። ዓድኻ ምዕባይ ምቕያር ከም ምዃኑ ትዋና ከሳግረና ዝኽእል ግን ክንርዳእ ኣለና ዝብል ከቕምጥ እሞ ናታተን ኩናትን ናህና ኣብ ከባቢና ክካየድ ዝኽእል ኩናትን ግን ነንወይኒ እዩ። ንሕና ሰብ ዝበልዕ እዩ
ሚሳኤል መጽዩ ሚሳኤል ምምካን አብኳት ሚሳኤል ስለዝ ወደቀስ ዝውድኦ ህዝብ ይኮነን ዝቆጽረልኩም ኣብ ኩናት ኣትዩ ኣብ 50-30 ሜትሮ ርሕቀት ኮይኑ ብኸላሽን ዝዋዳእ ህዝቢ ብኸላሽን ንግዲ ይንዖም ነተን ብሚሳኤላትን ብድሮናትን ህንፃታት ዘፍርሳ ዘለዋ ሕዚ ገጥማ ዘለዋ ሓራምዝ ከላሽን ሰሪሕኻ ሽጉጥ ሰሪሕኻ ድሮን ሰሪሕኻ መዳፍዕ ሰሪሕኻ ምሻጥ ንግዲ እዩ እቶት ይንዐን ንዓና ግን ምዕነው እዩ ሕዚ ነዚ ንኽተትርፍ ሓደ መጻልእትኻስ ለባም ይግበረልካ እዩ ኩነታት ዓለም ዝርዳእ ብብረት እንተይኮነስ ብሕልና ዝመርሕ መራሒ ክመፀልካ ከሎ እዩ ዋና ነገር ንሱ እንተዘይመፀኸ ብልሒ ስልቲ ከልወካ ክእል ኣሎ ቀዲምካዮ ክትከድ ክትክእል ኣለካ ነቲ ኩነታት ዓለም ንኣብነት ኣብ ኢትዮጵያ ናይ ኢትዮጵያ መንግስቲ መፂ ከይበልዓና እንተደሊና ምስቶም ክንብላዕ የብልናን ቀዲምና ክንከላኸል ኣለና ዝብሉ ኤርትራውያን ኣምሓሩ ዓፋር ምፅማድያ ታፅምዶ ዝበልና ለዚ ፅምዶ ክንደይ ናይ ዝኣክል ከተርፍ ከም ዝኽእል ርዱእ እዩ የፍቷት ተኸታተልቲ እቲ ናይ ሃይለ ደደቢት ቪድዮ ነተኸታተልኩም ይመስል ነይሩ ሃይለ ደደቢት ዘለዓሎም ነጥብታት ሓቂ እዮም ማለት እውን እዚ ኩናት እዚ ኢትዮጵያ ክጅምሮ ትኽእል እያ እንድሕር ዳ ጀሚራቶ ድማ ኢትዮጵያ ኣብ ዘይትወፅኦ ዓዘቕቲ ከም ተኣቱን ኣብ 12 ከም ትኽፈልን እንዳበለ እንዳሓበረና ይርከብ እዚ ጉዳይ እዚ ድማ ሓቂ እዩ ሕጂ እውን ክንደግሞ ኢና ኣብ ዝሓደፈ ዝገበረቶ ታሪክ ትግራይ ከም ትግራይ ከጽንትዋ ዝመፁ ሓይልታት ብዙሓት እዮም ግን ከዓ ንዖም ጼራ ንዖም ተጋፊጣ ኣብዚ ናይ ሰላም ደረጃ እዚ በፂሓ ከም ዝትርከብ ኩላህና እንዳረኣና ንርከብ እሽምባርከስ ተኸታተልቲ እዚ ኸብራና እስቲ ናብ ዝቕፅል ቪድዮ ንስገር ቀፂልና ንረኽቦ ቪድዮ ከዓ በዝሎም ዕለት እዚ ኣወል ስዒድ ሓድሽ ዝኾነ ብስራት ንህዝቢ ትግራይ ንህዝቢ ኤርትራን እንዳመሓላለፈ ይርከብ እቲ ብስራት ንሱ ድማ ብወግዕን ብዕልን ሻዕብያን ሕወሓትን ተዓሪቆም እንዳበለና ይርከብ እስቲ ቅድሚ ገለ መሃልና እዚ ዜና እዚ ካብ ኣፍ ኣወል ስዒድ ተኸታቲልና ንመለስ ንቐፅል ሎሚ ነበስረኩም ብስራት ህዝብታት ኤርትራን ትግራይን ንኣስታት 30 ዓመታት ክሰምዓ ሃንቀው ዝበላ ብስራት እያ እንሆ ብስራተይ بوقعي بعلي شعبيان ويانا تعارقوم زحلفيا كليلوم تعارقومن فرقان اتوم كلتا غربا بتنا حد حدوم زقاربو احوات ودبات نخباسو حوخاتهم مستباسو دما نخي عرقو كسرحو صنح اكلات دما كساب دمستفو يبولو حجي او شعبيان ويانا تعارقومن فرقان زترفه أبقبراو مدرخ الراغبنا يبلغم ومع السلامة أوت نحفاش يفتوات تختتلتي إذا حبريت هذي كنسمعت لنا حلف بأسي تجرين إيرتران كنستوس يجبا مالتون كاوينا يدرجة كم سجرنا أو زح الساعات كنرئي سلزد لنا إزي أول شيء صريح وزل سرح قليل كم زي كونو كحبركم ميفوتو مالتون الصمدزي أفت مجمريا ساعات أبيك وتصحستوها صمدو إنيرو أو زح الساعات كع شعبيان حوحاتن بوقعي أتعرقو يركب إذا قد يزيد ما بتعمل حقوس حبريت أخوينو نهزو تجرين نهزي إيرتران ترخيو يركب كم أنا كم ناتي كواس لعلي 33 عام تبعيسو زنبره بارتي كأرق تريت اللخا بتعمي زحقوس حبريتاي كاوزن لعلي زحقوس حبريتاي يلن حادش كيلومتر شفين زنبره دوباتون افتي بوتانسو زنورو تقارن إرتراويانون بحبرت يحرسون ينقدون كم زلو بتمال على سمعنا يا زينا عندما لختنا يركب صمدو كم معلتنا معلتي حد درجة خوصغي أقول صمدو علينا نزا دقافي صمدو زخونة channelون كلهم سبسكرايب بمقار اجامكم تواصلوا خلوكم يفوتو